ሰላም ክቡራትን ክቡራንን ተኸታተልቲ፣ ከመይ ቀኒኹም? ሰላም ኣምላኽ ምሳኹም ክኸውን እንዳተመነኹ ናብ ትሕዝቶና ከብለኩም። ናይ ሎሚ ቪድዮና ብዛዕባ ቫይታሚን ኤ ንዓይንናን ቆርበትናን ስርዓት ምክልኻልናን ዝገልጽ፣ ካብ ጥቕምታቱን ምንጭታቱን ክሳብ ምልክታት ሕጽረትን ከምኡውን ኩሉ ክንፈልጦ ዘለና ነገራት ክኸውን እዩ። ቫይታሚን ኤ እንታይ እዩ? ቫይታሚን ኤ ኣብ ስብሒ ዝሓቅቕ ቫይታሚን ኮይኑ ንምርኣይ፣ ንዕቤት፣ ንሕማም ምክልኻልን ከምኡውን ንሪፕሮዳክቲቭ ማለት ምብዛሕ ኣዝዩ ኣገዳሲ እዩ። ቫይታሚን ኤ ብክልተ ዓበይቲ መልክዓት ይርከብ። እቲ ሓደ ፐርፎርምድ ቫይታሚን ኤ ክኸውን ከሎ፣ እቲ ካልኣይ ከዓ ፕሮቫይታሚን ኤ ተባሂሎም ይጽውዑ። ፐርፎርምድ ቫይታሚን ኤ ኣብ ዝተፈላለየ ናይ እንስሳታት ፍርያት ክንረኽቦ ንኽእል፣ ማለት ከም ካብ ስጋ፣ ጸባ ከምኡውን እንቋቑሖ። መብዛሕትኡ ግዜ ከዓ ቫይታሚን ኤ ከም ረቲኖል ክንድልቦ ንኽእል። ፕሮቫይታሚን ኤ ከም ቤታ ካሮቲን ማለት እዩ። ኣብ ሕብራዊ ፍረታትን ኣሕምልትን ከም ካሮት፣ ስፒናች ዝኣመሰሉ ይርከብ። ሓንሳብ ምስ ተወስደ ኣካላትና ንቫይታሚን ኤ ኣብ ጸላም ከብዲ ይዕቅቦን ኣብ ዘድልየሉ እዋን ይጥቀመሉን። መብዛሕትኡ ግዜ ከዓ ንዓይንና፣ ቆርበትናን ምክልኻል ሕማምን ንምድጋፍ ይጥቀመሉ። ናይ ቫይታሚን ኤ ጥቕሚ እንታይ እዩ? ቫይታሚን ኤ ኣብ ሓያሎ ስራሕቲ ኣካላትና ዓቢ ተራ ዘለዎ እዩ። ገለ ካብኣቶም ከዓ ጥዕና ዓይኒ እዩ። ቫይታሚን ኤ ኣብ ጥዕና ዓይኒ ንረቲና ዝድግፍ ኮይኑ ኣብ ትሑት ብርሃን ብንጹር ንምርኣይ ይሕግዘና። ኣብ ስርዓተ ምክልኻል ሕማም ንኣካላትና ካብ ረኽሲ ንምክልኻል ይሕግዘና። ኣብ ጥዕና ቆርበትን ዋህዮታትን ሓድሽ ዕቤት ዋህዮታት ቆርበት የደንፍዕን ድርቀት ይከላኸልን። ከምኡ እውን ኣብ ምፍራይ ወይ ከዓ ሪፕሮዳክቲቭ ኣብ ፍርያምነት ደቂ ተባዕትዮን ደቂ ኣንስትዮን ቁልፊ ተራ ይጻወት። ተወሳኺ ንዕብየትን ምዕባለን ብፍላይ ድማ ንህፃናትን ዕሻላትን ኣዝዩ ኣገዳሲ እዩ። እኹል ቫይታሚን ኤ እንተዘይሃልዩና ስርዓት ምክልኻል ኣካላትና ይደክም፣ ከምኡ እውን ናይ ምርኣይ ጸገማት ድማ ክምዕብል ይጅምር። ሕጽረት ቫይታሚን ኤ እንታይ ሳዕቤን ክህልዎ ይኽእል? ሕጽረት ቫይታሚን ኤ ኣብ ምዕባል ዝርከባ ሃገራት እኳ ብብዝሒ ዝርከብ እንተኾነ፣ ድኹም ኣመጋግባ ዘለዎም ሰባት እውን ክጸልዎም ይኽእል እዩ። ገለ ካብቶም ጠንቅታት ምልክት ድማ ናይ ለይቲ ዕውረት ማለት ኣብ ትሑት ብርሃን ምርኣይ ኣዝዩ የጸግም። ደረቕ ዓይኒ ወይ ቁስሊ ኮርንያ፣ እዚ ከቢድ ኩነታት እዩ፣ ናብ ዕውረት እውን ክስዕብ ይኽእል እዩ። ከምኡ እውን ደረቕን ረሳሕን ቆርበት፣ ምውሳኽ ሓደጋ ረኽሲ፣ ብፍላይ ድማ ስርዓተ ምስትንፋስን ምሕቓቕ ምግብን፣ ምድንጓይ ዕብየት ህፃናት፣ ተወሳኺ እውን ጸገማት ፍራምነት ኣብ ዓበይቲ ማለት ኣብ ደቂ ኣንስትዮን ኣብ ደቂ ተባዕትዮን ክኸትል ይኽእል። ሕጽረት ቫይታሚን ኤ ኣብ ንኣሽቱ ህፃናት እውን ሕጽረት ንስርዓተ ምክልኻል ሕማም ከዳኽም ይኽእል እዩ። እዚ ድማ ነቲ ሕማማት ዝያዳ ሓደገኛ ክገብሮም ይኽእል እዩ። ቫይታሚን ኤ ካብ ምንታይ ክንረኽቦ ንኽእል? ቫይታሚን ኤ ካብ እንስሳታትን ኣትክልትን ዝተመስረቱ መግብታት ክንረኽቦ ንኽእል ኢና። ካብ ናይ እንስሳታት ጸላም ከብዲ፣ ኣብ ናይ ከብቲ ዘሎ ጸሊም ከብዲ ብትሕዝቶ ቫይታሚን ኤ ኣዝዩ ሃብታም። ካልእ ከም እንቋቑሖ፣ ጸባን ውፅኢት ጸባን፣ ዘይቲ ዓሳ ክንረኽቦ ንኽእል። ካብ ተኽሊ ከዓኒ ካብ ካሮት፣ ሽኮር ድኑሽ፣ ካውሎ፣ ሰላጣ፣ ዱባ፣ ማንጎ ክንረኽቦ ንኽእል ኢና። ኣካላትና ነቲ ካብዚኦም ንረኽቦ ንቤታ ካሮቲን ናብ ንጡፍ ቫይታሚን ኤ የቕይሮ። ስለዚ ዝተፈላለዩ ፍሩታታትን ኣሕምልትን ብምብላዕ ድሌታትካ ብተፈጥራዊ መገዲ ንምምላእ ኣዝዩ ይሕግዘና ማለት እዩ። ልዕሊ ዓቐን ቫይታሚን ኤ እንታይ ጎናዊ ሳዕቤን ኣለዎ? ሕጽረት ቫይታሚን ኤ ሓደገኛ እኳ እንተኾነ፣ ካብ መጠን ንላዕሊ ቫይታሚን ኤ ክንወስድ ከለና፣ ብፍላይ ድማ መመላእታ ኢልና ኣብ ንወስዶ ብዘይ ዓቐን ጎዳኢ ክኸውን ይኽእል እዩ። ልዕሊ ዓቐን ዘስዕቦ ጎናዊ ሳዕቤናት ከዓ ነዚ ክመስል ይኽእል። ረስንን ምድምዛዝን፣ ሕማም ርእሲ፣ ድብዝዝ ዝበለ ምርኣይ፣ ቆርበት ምቕላጥ ወይ ከዓ ቁጥዐ ቆርበት፣ ከምኡ እውን ኣብ ከቢድ ኩነታት ጉድኣት ናይ ጸላም ከብዲ ከስዕብ ይኽእል። እውን ኣብ ግዜ ጥንሲ ብዝለዓለ መጠን እንተ ደኣ ተወሲዱ ጉድኣት ከምጽእ ኣዝዩ ልዑል ተኽእሎ ኣለዎ። እዚ ኩነታት ልዕሊ ዓቐን ቫይታሚን ኤ ሃይፐርቫይታሚኖሲስ ተባሂሉ ይጽዋዕ። ማለት ሃይፐርቫይታሚኖሲስ ኤ ማለት እዩ። መብዛሕትኡ ግዜ ከዓ ካብ ልዕሊ ዓቐን ጸሊም ከብዲ ምብላዕን ከምኡውን ቫይታሚን ኤ ምውሳድን ዝመጽእ እምበር፣ እዚ ኩነታት እዚ ካብ ኖርማል መግቢ እንወስዶ ኣይኮነን ዘጋጥም። ደረጃ ቫይታሚን ኤ ናይ ኣካላትና ብኸመይ ክንከናኸኖ ንኽእል? ጥዑይ ደረጃ ቫይታሚን ኤ ንምዕቃብ ሕብራዊ ኣሕምልቲ፣ ፍረታትን ማእኸላይ ፍርያት እንስሳታት ዘለዎ ሚዛናዊ ኣመጋግባ ምብላዕ። ብሓኪም እንተደይ ተኣዚዝልና ሜጋዶዝ ንመመላእታ ኢልና እንወስዶ ከነወግዶ ኣለና። ንህፃናትን ነፍሰ ጾራትን ቅድሚ ቫይታሚን ኤ ከይና ምውሳድካ ማያዊ ምኽሪ ምውሳድ ወይ ከዓ ምምኻር ምሕታት። መግብታት ብግቡእ ምዕቃብ ማለት ቫይታሚን ኤ ንኣየር፣ ብርሃን ወይ ሙቐት ምስ ዝቃላዕ ስለ ዝበላሾ። እኹል ማይ ምስታይን ጥዕና ዘለዎ ስብሒ ምብላዕን፣ ምኽንያቱ ስብሒ ንዝሓቁ ከም በዓል ቫይታሚን ኤ ንምምጣጥ ወይ ከዓ ንምምጻይ ስለ ዝሕግዝ። ስለዚ ናይ ኣብዞርፕሽን ወይ ከዓ ናይ ምምጻይ ኢልና ኣብ ትግርኛ ክንዛረበሉ ንኽእል ኢና። ጸገም ወይ ከዓ ሕዱር ኩነታት እንተ ደኣ ሃልዩካ ምስ ሓኪምካ ብዛዕባ ደረጃ ቫይታሚንካ ቫይታሚን ኤ ምፍታሽ ኣዝዩ ተመራጺ እዩ። መን እዩ ብኣመጋግባኦም ዝያዳ ክከታተሉ ዘለዎም? ገለ ጉጅለታት ንደረጃ ቫይታሚን ኤ ፍሉይ ኣቓልቦ ክህቡ ኣለዎም ዝበሃሉ ኣለዉ። ንሳቶም ከዓ ቀዳማይ ህፃናትን ዕሸላትን እዮም። ምኽንያቱ ንዕብየትን ሕማም ምክልኻልን እኹል ስለ ዘድልዮም። ካልኣይ ነፍሰ ጾራት ንዕብየት ዕሸል ውሑስ መጠን ስለ ዘድልዮም። ከምኡ እውን ጸገም ጸላም ከብዲ ዘለዎም ሰባት። እዚ ጸገም ዘለዎም ሰባት ጽቡቕ ገይሮም ከይሰርሕዎ ስለ ዝኽእሉ። ካልእ እውን ቬጋን፣ እዞም ኣሕምልቲ ጥራይ ዝምገቡ። እዚኦም ከዓ ኣብ ቤታ ካሮቲን ዝሃብተሙ ተኽልታት ከድህቡ ይግባእ። ከምኡ እውን ዋሕዲ ኣለና ኢሎም መመላእታ ዝጥቀሙ ሰባት። እዚኦም ካብቲ ዝድለ ንላዕሊ ኣብ ምውሳኽ ወይ ከዓ ካብ ምውሳኽ ክቑጠቡ ይግባእ። ስለዚ ሚዛንካ ንምሕላው እቲ ዝበለጸ ውሑስ መንገዲ ኣመጋግባኻ ምክትታል እዩ። ስለዚ ቫይታሚን ኤ ናይ ኣካላትካ ድምፂ ኣልቦ መከላኸሊ እዩ። ንኣዒንትኻ፣ ሕማም ምክልኻልካን ቆርበትካን ካብ ውሽጢ ንደገ ዝድግፍ እዩ። በዚ ምኽንያት እዚ ኸዓ ኣብ ጥዕናና ኣዝዩ ቁልፊ ዝኾነ ተራ እዩ ዘለዎ። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዝ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።